ሰላማት፣ ከመይ ትኾኑ? ዘዋር ዝኾነት ጓል ከመይ ጌርካ ኢኻ ክትፈልያ ትኽእል? መብዛሕትኡ ግዜ ደቂ ተባዕትዮ ጥራሕ ከም ዘዋራት ይውሰዱ እዮም። ቁፅሩ ይበዝሕ ይኸውን እምበር ደቂ ኣንስትዮ እውን ዘዋራት እየን ማለት እዩ። ኣየን ወይ ፍቕረኛአን እናሃለወ ኣብ ልዕሊኡ ይድርባሉ ወይ እውን ውሽማ ይሕዛ ማለት እዩ። እዚ ደቂ ኣንስትዮ ተግባር ደቂ ተባዕትዮ ብቁፅሪ ኣይዳረግ እምበር ልሙድ ካብ ዝውሰድ ግን ዓመታት ኣቑፂሩ እዩ ማለት እዩ። ውሽማ ምሓዝ ቀደም ንደቂ ተባዕትዮ ተግባር ጥራሕ ጌርካ እዩ ዝውሰድ ነይሩ። ቁፅረን ውሑድ ዘይበሃል ደቂ ኣንስትዮ እውን ዘዋራትሉ ግዜ እዩ ማለት እዩ። ኣብ ልዕሊ ሓዳራ ወይ ፍቕረኛኣ ውሽማ ዝሓዘት ጓል ብቐሊል መንገዲ ኢኻ ትፈልጣ። ምኽንያቱ ከዓ ከም ደቂ ተባዕትዮ ናይ ምሕባእ ክእለት የብለንን ኣጓላት ማለት እዩ። ደቂ ተባዕትዮ ውሽማ እንተሒዞም ብቐሊሉ ኣይፍለጡን። ናይ ምሕባእ ልምዲ ኣለዎም፣ ናይ ዘይምፍላጥ ልምዲ ኣለዎም ማለት እዩ። ጓል ግን ሎ ኢላ እያ ትፍለጥ። ኣብነት ከመይ ጌርካ ኢኻ ውሽማ ንዝሓዘት ወይ እውን ዘዋር ንዝኾነት በዓልቲ ቤትካ ወይ ፍቕረኛኻ ትፈሊ ኣብ ዝብል ነጥብታት ክንኣቲ ኢና ማለት እዩ። ንዓኻ ዘለዋ ስምዒት ቶሎ ኢሉ እዩ ዝጠፍእ። እዚ ዘመላኽተካ ከዓ ኣብቲ በዓል ቤታ ወይ ፍቕረኛኣ ቶሎ ኢላ ፅልኢ ስለ ተሕድር እዩ። ናይ ፀባይ ለውጥታት ከም ገጭ ገጭ ምባል፣ መልሲ ምምላስ፣ ዘይምኽባር፣ ምንፅርፃር ትጅምር እሞ ካብኡ ኣብ ጥርጣረ ትገብረካ ማለት እዩ። መንገዲ እዚ ትመርሐካ እምቢ ጌርካ እንተተኸታቲልካያ ባዕላ እታ ጓል እያ ማለት እዩ። ካሊእ ዝበዝሐ ውሽማ ዝሓዘት ወይ እውን ዝሓዛ ደቂ ኣንስትዮ ምስ ውሽመአን ብሓደ ክዞራን ክረኣያን ስለ ዘይደልያ ቶሎ ኢለን እየን ናይ ፍትሕ ሕቶ ዘቕርባ ማለት እዩ። ፍትሕ ወረቐት ወይ እውን ናይ ፍትሕ ሕቶ ዘቕርባሉ እቲ ቀንዲ ምኽንያት ከዓ ምስ ውሽመአን ብነፃነት ክንቀሳቐሳ ስለ ዝደልያ እዩ። ስለዚ በዓል ቤትካ ወይ እውን ፍቕረኛኻ እንታይ ለሚዳ እያ ናብ ዝብል ጥርጣረ ተእትወካ ማለት እዩ። እዚ ዓይነት ሕቶ ክተቕርበልካ ከላ ዘጉደልካላ ነገር እንተዘይሃልዩ፣ ማለት ሕዚ ዘጉደልካላ ነገር ብገንዘብ ይኹን ብፍቕሪ ኣወሃህባ ዋላ ኣብ ፆታዊ ርክብ ዘለካ ፐርፎርማንስ እቲ እንተኾይኑ፣ እዚ ኩሉ ንዓኣ ትገብረላ ነገር ብምንኣሱ ወይ እውን ተመጣጣኒ ብዘይምዃኑ እውን ናብ ከምዚ ዓይነት ተግባር ክትኣቲ ስለ ትኽእል፣ ንስኻ እውን እንታይ ኣጉዲለ እየ ናብ ዝብል ሕቶ ክትኣቲ ኣለካ። ይኹን ደኣ እምበር ኣብ ልዕሌኻ ውሽማ ከም ዝሓዘት እንተ ኣረጋጊፅካ ግድን እዩ ክትከታተላ ማለት እዩ። ካሊእ ብንእሽተይ ነገራት ቶሎ ምኹራይ እንታይ ኢላ እያ ትሕዞ። እቲ ዝተፈጠረ ነገር መፍትሒ ክትገብረሉ ኣብ ዘራረብሉ ግዜ ከዓ ነቲ ትህቦ ኣስተያየት ካሊእ ጌጋ ትእልሸሉ ማለት እዩ። ኣብ ጌጋታትካ ከዓ ግዜ ወሲዳ ንምንታይ ከምዚ ይገብር ኢላ ንጌጋታትካ ኣብ ክንዲ ምእራም ካሊእ ጌጋ ንክትፍፅም ትገብረካን ትከታተለካን ማለት እዩ። ሕዚ ዝኾነ ጌጋ ሰብ ኩሉ ፍፁም ኣይኮነን። ኣብ ዓለምና ሓደ ኣምላኽ ጥራሕ እዩ። ግን ኣብ ከምዚ ዓይነት ነገራት ክፍጠር ከሎ ጓል ኩሉ ሻዕ ናትካ ጌጋ እናኣለሸት ትበኣሰካ፣ ክተንፀርፅር፣ ክትገራጨው ብዙሕ እያ ትፅዕር። ከምዚ ክትገብር ከላ እንታይ ኮይና እያ፣ ካብ ምንታይ ተላዒላ እያ ከምዚ ትኸውን ዘላ ኢልካ ክትሓስብን ክትመራመርን ኣለካ ማለት እዩ። ምንም ዓይነት ኣስተያየት እንተሂብካ ወይ ነቲ ጌጋኻ ከምዚ ዝገበርኩስ ከምዚ ስለ ዝነበረ እዩ እንተኢልካያ እንኳን ከምቲ ቅድሚ ሕጂ ብምዝርራብ ትኣምኑ ዝነበርኩም፣ ብምዝርራብ ትዕረቑ ዝነበርኩም፣ ብምዝርራብ ነገራትኩም ትፈትሑ ዝነበርኩም ከምኡ ዓይነት ግብረ መልሲ ኣይትህበካን። ምኽንያቱ ኩሉ ሻዕ ንነገር እያ ትደልየካ ማለት እዩ። ከምዚ ምስ ትገብር ጠርጥር፣ ተኸታተላ ማለት እዩ። ካሊእ ነቲ ውሽማኣ ሓወይ እዩ ኢላ ተፋልጠካ፣ ሳኺዕላ እንተፋሊጣትካ ከዓ እሳ ንውሽማኣ ሓወይ እዩ ኢላ ተፋልጠካ ብነፃነት ምእንቲ ክትንቀሳቐስ እዩ። ስለዚ ከምኡ ኢላ ወዲ ወይ ኢላ ክተፋልጠካ ከላ ጠርጥር ተከታተላ ማለት እዩ። ክትወፅእ ከላ ወይ ክራኸቡ ከለዉ ክትከታተላ ይግበአካ። ወይ እውን ናብ ገዛ ፀውዕዮ ኢልካ እንታይ እንታይ ዓይነት ተግባራት የርእዩ ወይ ምንቅስቃሳት የርእዩ ትከታተል ኣለካ ማለት እዩ። ካሊእ ትቕየሪ ኣለኺ ወይ ዘይባህርያትኪ ኣምፂእኺ ኣምሺኺ ትብላ ግዜ ቅልጡፍ መልሲ ኣይትበካን። ክንዲ መልሲ ትበካ ሱቕ እያ ትብል። ምንም ዓይነት መልሲ ኣይትበካን። ኣብኡ እንተገዲዱ እውን ትበኪ ማለት እሞ ኣነ እንታይ ገይረ? ኣይትኣምነኒ እንዲኻ ኮንካ ኣምሺኺ ትብለኒ፣ ኣይትኣምነኒ እንዲኻ ኮንካ ናብዚ ኸይድኪ፣ ናብዚ ንምንታይ ቶሎ ዘይመጻእካ ትብለኒ፣ እዚ ትብለኒ ዘለኻ ንምንታይ ኢኻ ብምባል እናበኸየት ኣታ ሕንዝሕ እናውረደት ተእምነካ ትሙክር ማለት እዩ። ስለዚ ብዙሓት ደቂ ተባዕትዮ ዝሽወድሉ ኣጓላት ወይ ደቂ ኣንስትዮ ስምዓ ሓንቲ ዘይትፍለጠለን ነገር ምኽንያት እያ። ብምብካይ ነገራተን ታተን ይሓብኣ ማለት እዩ። እዚ ብደንቢ ክትከታተሎ ዘለካ ነገር እዩ ማለት እዩ። ንዓኻ ምግዳስ እውን ገድፎ ማለት እዩ። ኣይትግደሰልካን ከምቲ ቅድሚ ሕጂ ትግደሰልካ ዝነበረት። ካሊእ ውልቃዊ ዝኾነ ናይ ኢዳ ሞባይል ብዙሕ ናይ ስእልን መልእኽትታት ቴክስት ሜሴጅ ስለ ዝበዝሖ ብዙሕ ግዜ ካሊእ ሰብ ክነኽአላ ትደሊ። ብናይ ምስጢር ኮድ ተዓፅዎ ማለት እዩ። እቲ ናይ ምስጢር ኮድ ከዓ ካሊእ ሰብ ክፈልጦ ኣይትደልን። በተለይ ከዓ እስኻ በዓል ቤታ ወይ ፍቕረኛኣ ክትፈልጦ ኣይትደልን እያ ማለት እዩ። ኣብ ገዛ እንተኮይና እውን ካብ ኢዳ ኣይትፈልዮን። እታ ሞባይል ከዓ ድምፂ ክትህልያ ስለ ዘይትደሊ ብዙሕ ግዜ ሳይለንት ትገብራ ማለት እዩ። እዚ ክትርኢ ከለኻ ናብ ጥርጣረ ክትኣቱ ስለ ትገብረካ፣ እንተዘይጠርጠርካያ እንኳን ጥርጥራ እያ ትገብረካ ጓል ማለት እዩ። ከም ወዲ ኣይኮነትን። ስለዚ ላፍ ሓወይ እዞም ሎማዓንቲ ጠቒስና ክንሪኦም ዝጸናሕና ኣልዒልና ንዛረበሎም ዝጸናሕና ነጥብታት ተኸታቲልካ ሰበይተይ ወይ በዓልቲ ቤተይ ፍቕረኛይ ዘዋር ድያ ወይ ሽማ ኣለዋ ድዩ ኢልካ ትፈሊ ትኽእል ኢኻ ማለት እዩ። እምበኣርከስ ክቡራት ተኸታተልተይ በዚ ዘቕረብኩልኩም ብሉጽ ዝኾነ ሓሳብ እትልወጥሉ ትምህርቲ ከም እትረኽቡ ኣይጠራጠርን። ክትሓቱኒ ትደልይዎ ሕቶ ወይ ከዓ ክሰርሓልኩም ትደልይዎ መደብ እንድሕር ኣሎ ኮይኑ ኣብ ኢንስታግራም DM ክትገብሩለይ ክትሓቱኒ ትኽእሉ ኢኹም። ኣብ ኮሜንት ሴክሽን እውን ሕቶታት ይቕበል እየ፣ ኣስተያየትኩም ይቕበል እየ፣ ምንም ዓይነት ነገር ይቕበል እየ። ክትጽሕፉለይ ትኽእሉ ኢኹም ኣብ ኮሜንት ማለት እዩ። ቅድሚ ምውጻእኩም ቅድሚ እታ መደብ ምዕጻያ ሰብስክራይብ እናገበርኩም ውጹ ኣሕዋተይ፣ ሰብስክራይብ እናገበርኩም ኣበረታትዑኒ። ደሓን ኩንለይ፣ ክሻዕ ቀጻሊ ንራኸብ። ባይ ባይ።